بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወረሕመቱላሂ ወበረካቱ። እንሆ እምበኣር እቲ ኣገዳሲ ዝኾነ ኣርእስቲ፣ ከምቲ ኣብቲ ዝሓለፈ ኣስተምህሮታት ንጠቕሶ ዝነበርና ጉዳይ ናይ ተውሒድ፣ ሕጂ እውን ንዕኡ መቐጸልታ ዝኸውን ኣገዳሲ ኣርእስቲ ኢና ንዛረብ ዘለና። ክቡራት ኣሕዋት፣ ኣብ ዝሓለፈ ሓዲስ ሙዓዝ እብኒ ጀበል ረዲየላሁ ዓንሁ ርኢና ኔርና። ኣብቲ ናይ መጨረሻ በጺሕና፣ ሙዓዝ እብኒ ጀበል ከምቲ ድገለጽናዮ ካብቶም ዓበይቲ ሰሓባ እዩ። ምስ ረሱል ዓለይሂ ሰላቱ ወሰላም ሓደ እዋን ኣብ ኣድጊ ተወጢሖም፣ እሞ ረሱል ዓለይሂ ሰላቱ ወሰላም ምስኦም ሰቒሎሞ ብሓደ ደይቦም እንዳኸዱ እንከለዉ፣ ኣነቢ ዓለይሂ ሰላቱ ወሰላም ሓቲቶሞ፣ ኣንታ ሙዓዝ ኢሎሞ፣ ለበይክ ያ ረሱሉላህ ኢልዎም። ኢሎሞ፣ ኣተድሪ ማ ሓቁላሂ ዓለል ዒባድ ወማ ሓቁል ዒባዲ ዓለላህ? እቲ ግቡእ ናይ ደቂ ሰባት ናብ ረቢ እንታይ ምዃኑ ትፈልጥ ዶ? ክፍጽምዎ ዘለዎም ግዴታ እንታይ ምዃኑ ትፈልጥ ዶ? ወሓቁል ዒባዲ ዓለላህ፣ ረበል ዓለሚን ድማኒ ግቡእኩም እዩ ኢሉ ግቡኡ ዝገበሮ ንነፍሱ። ኣላህ ዓዘ ወጀል ዘገድዶ የለን፣ ግን እዚኣ እንተ ደኣ ፈጺምኩማ፣ ኣነ ድማ ክፍጽመልኩም እየ፣ ግቡእ እዩ ኢሉ ረበል ዓለሚን ተፈዱል ወከረም ድማ መሰል ዝገበረሎም እንታይ እዩ ትፈልጥ ዶ ምስ በልዎ፣ ኣላሁ ወረሱሉሁ ኣዕለም፣ እዚኣስ ኣይፈልጣን እየ ኢሉ። እንተ ደኣ ዘይትፈልጥ ኮይንካ እውን ኣላሁ ኣዕለም ክትብል ናይ ግድን እዩ ማለት እዩ። ብዛዕባ እዚ ኣብቲ ዝሓለፈ ተዛሪብና ኔርና። እሞ ነቢ ዓለይሂ ሰላቱ ወሰላም እቲ ሓቂ ናይ ረቢ፣ እቲ ሓቂ ግቡእ ደቂ ሰባት ክፍጽምዎ ዝግብኦም ነገር እንታይ እዩ? ኣላ ዩሽሪኩ ቢሂ ሸይኣ፣ ወላ ንእሽተይ ቅንጣብ ትኣክል ምስ ረቢ ሽርክ ክገብሩ የብሎምን። እዚኣ ግቡእ ናይ ኣላህ ስብሓን ወተዓላ ኣብ ልዕሊ ደቂ ሰባት እያ። ሊኣኑ ረቢ ስብሓን ወተዓላ ንሱ እዩ ኸሊቕዎም፣ ንሱ እዩ ርዝቂ ሂብዎም፣ ብናቱ ክእለት ብናቱ ረበል ዓለሚን ዝሃቦም እዮም ድንቀሳቐሱ ዘለዉ። እቲ ሓላፍነት ተዋሂብዎም ዘሎ፣ እቲ ተኸሊቖምሉ ዘለዉ ድማ ንተውሒድ ስለ ዝኾነ ሽርክ ከይገብሩ፣ እዚ እቲ ግቡእ ግዴትኦም እዩ ማለት እዩ። እዚ ምስ በልዎ፣ እቲ ሓቂ ናይ ደቂ ሰባት ድማኒ መሰሎም ድማ ረበል ዓለሚን እዚ እውን ግቡእኩም እዩ ዝበሎም ድማኒ ኣላ ዩዓዚባ መን ላ ዩሽሪኩ ቢሂ ሸይኣ፣ ሽርክ ንዘይገበረ ድማኒ ረበል ዓለሚን ከይዕዝቦ፣ እዚ ግቡእኩም እዩ ኢሉ ድማ ረብል ዓለሚን ኣውጀበ ዓላ ነፍሲሂ ወሁወ ኣርሓሙ ራሒሚን ወላ ዩጅቡ ኣሓዱን ሚን ኸልቂሂ ዓለላህ፣ ንረቢ ግዴታ ዝገብረሉ የለን፣ ላኪን እዚ ግዴታ እዩ ኢሉ ረቡና ዓዘ ወጀል። ጥራሕ እንታይ ኣይትግበሩ? ሽርክ ኣይትግበሩ። ካብ ሽርክ ደኣ ረሓቑ እምበሪ ዓዛብ ድበሃል ወይ ድማኒ ኣይዕዝበኩምን እየ ኢሉ ረቡና ዓዘ ወጀል ኣብ ኣኼራ ማለት እዩ። ወሊዛሊክ ሃዛ ዋዕዱን ሚነላሂ ስብሓነሁ ወተዓላ፣ እንተ ደኣ ንሓደ ሰብ ሽርክ ከይገበረ ካብ ሽርክ ርሒቑ እንተ ደኣ ሞይቱ፣ ካሊእ ዘንብታት እንተ ደኣ ኣለዎ ኮይኑ፣ ነተን ካልኦት ዘንብታት ንዐአን ረቢ ይቐጽዖ፣ ወይ ድማ ከይቀጽዐ እውን ምሒሩ እውን ንጀና የእትዎ ማለት እዩ። ثم يدخلهم الجنة وقد يخرجهم الله من النار بشفاعة الشافعين። ላኢላሃ ኢለላህ ጥራሕ በል እምበር፣ ካብ ሽርክ ጥራሕ ርሓቕ እምበር፣ ሽርክ ዝበሃል ኣይትግበር እምበር፣ ወላ እኮ ዘንብታት ሃልዩካ ኣብ ሓዊ ጀሃነም እንተኣተኻ ብኻሊእ ዘንቢ፣ ሸፋዓቱ ሻፊዒን ኣሎ። ረበል ዓለሚን ንዝረደየሎም፣ ነቲ መሽፉዕ እውን ዝደለየሉ ድሽፍዑ ኣለዉ። ብሸፋዓ እውን ትወጽእ ማለት እዩ። ወቀድ ዩኽሪጅሁም ቢራሕመቲሂ፣ ኣላህ ዓዘ ወጀል ሁወ ኣርሓሙ ራሒሚን። ጥራሕ ደዓ ላኢላሃ ኢለላህ በል፣ ወላ እኮ ዘንብታት ብዙሕ ጠንቅታት ዝገበርካየን ነይረን ኣብ ሓዊ ጀሃነም ተኣተኻ እውን ቢራሕመቲሂ ከውጽኣካ እዩ። ፈሓታ ለው ዑዚቡ መኣሉሁም ኢለል ጀና። በዓል ተውሒድ፣ በዓል ላኢላሃ ኢለላህ እንተ ደኣ ኮይኑ፣ ወላ እኮ ብሓዊ ጀሃነም እንተኣተወ ክወጽእ እዩ የውመን ሚን ኣያሚሂ፣ ሓንቲ መዓልቲ ድወጸላ ኣላ ማለት እዩ። ምኽንያቱ ረቡና ዓዘ ወጀል ላ ዩኽሊፉል ሚዓድ፣ ቃል ድኣተወ ረብል ዓለሚን ኣይጠልመናን እዩ። ዋዕዲ ዝኣተወልና ክፍጽመልና እዩ። ሽርክ ዝገበረ ኣብ ሓዊ ጀሃነም ምስ ኣተወ ኣይወጽእን እዩ፣ ኻሊዲና ፊሃ እዩ ድኸውን ማለት እዩ። ምኽንያቱ እቲ ዓባይ ዓመጽ፣ እቲ ዓባይ ዙልም ፈጺሙ እዩ ማለት እዩ። ሽርኪ ኣይነበሮን፣ ላኪን ዛሊሙን ሊነፍሲሂ፣ ነፍሱ ዓሚፁ እንተ ደኣ ኮይኑ፣ ዘንብታት ገይሩ፣ ኣብቲ ትእዛዛት ናይ ረቢ ገለገለ ኣጉዲሉ ነይሩ፣ ረበል ዓለሚን በዘን ዝገበረን እውን ይቐጽዖ ወይ ድማ ይምሕሮ። ኢነላሃ፣ እዚኣ ኣያ እዚኣ ሕጂ ንቐርኣ ኣብ ሱረት ኒሳእ ተደጋጊማ ኣላ። ኢነላሃ ላ የግፊሩ ኣን ዩሽረከ ቢህ ወየግፊሩ ማ ዱነ ዛሊካ ሊመን የሻእ። ረበል ዓለሚን ሽርክ ንዝበጽሐ ሰብ፣ ሽርክ እንዳገበረ ከሎ እንተ ደኣ ሞይቱ፣ ነዚ ሰብ እዚ ረበል ዓለሚን ኣይغፍረሉን እዩ። ላኪን ሽርኪ በጽሐን ትሕቲ ሽርኪ፣ ላኪን ማ ዱነ ዛሊክ፣ ሽርኪ ዘይኮነስ ካሊእ ዘንብታት ዝገበረ ግን ኣላሁ ዓዘ ወጀል ወየግፊሩ ማ ዱነ ዛሊክ፣ ይምሕር እዩ ረቡና ዓዘ ወጀል። ገፉር እዩ፣ ረሒም እዩ። እዛ ገፉር ረሒም ትበሃል ላኪን ንሙሽሪክ ዝኾነ፣ ኣብ ኩፍሪ ዝወደቐ፣ ወይ ብረሱል ዝኸሓደ፣ ወይ እውን ኣሚነ እየ እንዳበለ ሽርክ ዝገበረ ሰብ፣ እዛ ራሕማ፣ እዛ መቕፊራ ናይ ረቢ ዕድል የብሉን ማለት እዩ። ፈተውሒድ ያ እኽዋን ያዕሲሙ ሚነል ኹሉዲ ፊናር። ተውሒድ ዘለዎ ሰብ ሕልው እዩ ዝኸውን፣ ኣብ ሓዊ ጀሃነም ነባሪ ንኸይከውን። ወኢዛ ካነ ተውሒዱ ካሚለን ፈኢነሁ ዩዕሰሙ ሚን ድኹል ናሪ ኣስለን። እንተ ደኣኒ ተውሒድ ኣለዎ ኮይኑ ድማኒ፣ እሞ ድማኒ ሙሉእ እንተ ደኣ ኮይኑ ተውሒድ ናቱ እውን ጀሃነም ዝበሃል ኣይኣትውን እዩ ማለት እዩ። ወኢዛ ካነ ናቂሰን፣ ተውሒድ ናቱ ጉድለት ዘለዎ እንተ ደኣ ኮይኑ፣ ፈኢን ማለት ኣብ ሽርክ ኣክበር እውን ኣይወደቐን፣ ላኪን ካሊእ ዘንብታት ካሊእ ኣበራት እንተ ደኣ ኣለዎ ኮይኑ፣ ፈኢነሁ ዩዕሰሙ ሚነል ኹሉድ ቢሃ፣ ኣብ ሓዊ ጀሃነም ኻሊድ ነባራይ ኣይከውንን እዩ። ወላ ዩዕሰሙ ሚነ ድኹሊ ፊሃ፣ ንጀና እውን ቀጥታ እውን ክኣትው ኣይክእልን እዩ፣ ዘንብታት ኣለዎ። ላኪን ረብና ዓዘ ወጀል እንተ ደኣ ደልዩ እውን ገፊሩ እቲ ዘንቡ እውን ንጀና ብቐጥታ እውን የእትዎ ማለት እዩ። ወኢነማ ዩዕሰሙ ሚነል ኹሉድ ፊሃ። ወሊዛሊክ ሰይድና ኢብራሂም ዓለይሂ ወዓላ ነቢይና ኣፍደሉ ሰላቱ ወተስሊም ምስቶም ዑባድ ገይረላህ ዝነበሩ፣ ንረቢ ገዲፎም ንኻሊእ ዒባዳ ዝገብሩ ዝነበሩ፣ ምስኣቶም ብዙሕ ክርክር ኣካይዱ። ቃል ኣዩ ልፈሪቀይኒ ኣሓቁ ቢልኣምኒ ኢን ኩንቱም ተዕለሙን። መን እዩ፣ ያዕኒ፣ ካብዞም ክልተ ሽርክ ዝገብርን ሽርክ ዘይገብርን ሲ መን እዩ እቲ ኣማን ዝወሃቦ? ሽርክ ዝገብር ሰብ እንተ ደኣ ኮይኑ ኣማን ዝበሃል የብሉን። ኣስለን ኣብ ኣዱንያ ቅሳነት፣ ጠማእኒና የብሉን። ኣብ ኣኼራ ድማኒ ኣማን ዝበሃል ጨሪሱ የብሉን ማለት እዩ። ሽርክ ዝገበረ ሰብ ተውባ ከይበለ እንተ ደኣ ሞይቱ፣ ነስኣሉላህ ኣሰላመተ ወልዓፍያ፣ ዕድል የብሉን ንጀና ንክኣቱ ማለት እዩ። ወሊሃዛ ሃኡላኢ ኣህል ተውሒድ ኣለዚነ ኣመኑ ወለም የልቢሱ ኢማነሁም ቢዙልም ኡላኢካ ለሁሙል ኣምን ወሁም ሙህተዱን ይብሉ ረቡና ዓዘ ወጀል። ብረቢ ኣሚኖም፣ ወለም የኽሊጡ ኢማነሁም ቢዙልም፣ ነቲ ኢማን ናቶም ድማ ለም የልበሱ ኣይ ለም የኽሊጡ፣ ሽርክ ዘይገበሩሉ ሰባት፣ ኡላኢካ ለሁሙል ኣምን ወሁም ሙህተዱን ኢሉ። እዛ ኣያ እዚኣ ምስ ወረደት ሰሓባ ተሸጊሮም። ኣለዚነ ኣመኑ ወለም የልቢሱ ኢማነሁም ቢዙልም፣ ኣሚኖም ስኒ ከምኡ ድማኒ ነፍሶም ዘይዓመፁ ትብል ደላ፣ ቢዙልም ትብል ደላ፣ ዘንብታት ተራ ዘንቢ መሲልዎም ተሸጊሮም ኢሎም፣ ኣዩና ለም የዝሊም ነፍሰሁ ያ ረሱሉላህ፣ መን ኣሎ ኣብ ዘንቢ ዘይወድቕ፣ መን ኣሎ ነፍሱ ዘይዘልም ምስ በሉ፣ ፈቃል ለይሰ ለዚ ተዕኑን፣ ከምዚ ትብልዎ ዘለኹም ኣረዳድኣ ኣይኮነን ኢሎሞም። ኢነሁ ሽርክ ወለም የልቢሱ ኢማነሁም ቢዙልም ትብል ደላ ስኒ ብሽርክን ማለት እያ። ኣለም ተስምዑ ቀውሉ ልዓብድ ሳልሕ፣ እቲ ባርያ ናይ ረቢ ሳልሕ ዝኾነ ዝበሎ ኣይሰማዕኩሞን ዲኹም? ብማዕና ሉቕማን ማለት እዩ። ሉቕማን ዝበሎ ኣይሰማዕኩሞን ዲኹም? ንወዱ ያ ቡነየ ላ ቱሽሪክ ቢላህ ኢነ ሽርከ ለዙልሙን ዓዚም ኢሉ እንድዩ። ፈልሙራዱ ቢዙልም ሁና ኣሽርክ። ፈለዚነ ሰሊሙ ሚነ ሽርክ ለሁሙል ኣምን። ካብ ሽርኪ ነፃ ዝኾኑ ሰባት ኣማን ኣለዎም። ኢማ ልኣምኑ ልሙጥለቅ ወኢማ ሙጥለቁ ልኣምን። ኣልኣምኑ ልሙጥለቅ ማለት ጨሪስካ ሓዊ ጀሃነም ከይረኣኻ ትኽልካ ንጀና ምእታው ማለት እዩ። ሙጥለቁ ልኣምን ድማ፣ ወልኣምኑ ልሙጥለቅ ሁወ ለዚ ለይሰ ማዕሁ ዓዛብ። ወኣማ ሙጥለቅ ልኣምን ሁወ ለዚ ቀድ የኩኑ ማዕሁ ሸይኡ ምን ልዓዛብ። ቁሩብ ገለ እውን ትቕጻዕ ትኸውን፣ ላኪን ንጀና መጨረሻኻ ትኣቱ ማለት እዩ። ኢዘን እዚ ነቢይ ሰለላሁ ዐለይሂ ወሰለም ንሰይድና ሙዓዝ እብን ጀበል ኢሎሞ፣ እምበኣር እቲ ሓቂ ናይ ደቂ ሰባት ረበል ዓለሚን ግቡእኩም እዩ ዝበሎም፣ ኣላ ዩዓዚባ መን ላ ዩሽሪከ ብሂ ሸይኣ፣ ሽርክ ዘይገበረ ሰብ ረበል ዓለሚን ኣይዕዝቦን እዩ። ወሊዛሊክ ክመጸና እዩ እውን ሓዲስ፣ መን ማተ ወሁወ ዩሽሪኩ ቢላሂ ሸይአን ደኸለ ናር ዝብል ኣሎ። ወመን ማተ ወሁወ ላ ዩሽሪኩ ቢላሂ ሸይአን ደኸለ ልጀና። መን ማተ ወሁወ ዩሽሪኩ ቢላሂ ሸይአን፣ ንእሽተይ ትኣክል እውን ሽርኪ ገይሩ ዝሞተ፣ ሪኢኻ፣ ቶባ ይበለን ማለት እዩ። ሽርኪ ገይሩ ከሎ ቶባ ከይበለ እንተ ደኣ ሞይቱ፣ ደኸለ ናር፣ ሓዊ ጀሃነም ኣትዩ። ሊኣኑ ራሕማ ዝበሃል፣ መቕፊራ ዝበሃል ኣየጋጥሞን እዩ ነዚ ሰብ እዚ ሽርክ ስለ ዝወደቐ። ወመን ማተ ወሁወ ላ ዩሽሪኩ ቢላሂ ሸይኣ፣ ድሞተ ሰብ ድማ ሽርኪ ዝበሃል ከይገበረ ደኸለ ልጀና፣ ጀና ኣትዩ ማለት እዩ። ከምኡ እውን ሓዲስ ኣሎ፣ ኢንሻኣላህ እዚአን ሓዲስ እውን ክመጻና እየን። ኢነ ላሃ ሓረመ ዐለ ናር፣ ረበል ዓለሚን ስኒ ሓዊ ጀሃነም ሓራም ገይሩላ እዩ። ያዕኒ እዚ ጀሰድ ኣለዉ፣ ኣይ ጀሰድ ናብ ሓዊ ጀሃነም ንኽኣትዉ ነታ ናር ሓራም ዝገበረላ ኣሎ። ኢነ ላሃ ሓረመ ዐለ ናር መን ቃለ ላ ኢላሃ ኢለላህ የብተቂ ቢዛሊከ ወጅሀ ላህ። ገጽ ረቢ ደልዩ ሊላህ ኢሉ ላ ኢላሃ ኢለላህ ዝበለ እሞ ድማ ካብ ሽርክ ዝረሓቐ ሰብ፣ እዚ ሓዊ ጀሃነም ንኸይትበልዖ ሓዊ ጀሃነም ሓራም ገይርዋ እዩ ነዚ ሰብ እዚ። ኢላ ገይሪ ዛሊካ ሚነል ኣሓዲስ ፊሃ ኣነ ተውሒድ ያዕሲሙ ሚን ድኹል ናር። ተውሒድ ካብ ሓዊ ጀሃነም ይሕልወካ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ሓቁል ዒባዲ ዐለላህ ኣላ ዩዓዚበ መን ላ ዩሽሪከ ብሂ ሸይኣ ምስ በልዎም፣ ሰይድና ሙዓዝ እዚ ሓዲስ እዚ ምስ ሰምዑ፣ ምስ ረሱል ኣብታ ኣድጊ ተወጢሖማ ዝነበሩ ተጎራቢቶም እንዳኸዱ ከለዉ፣ እዚ ዓብዪ ብሻራ እዩ። ሽርኪ ደኣ እምበር ኣይትግበር፣ ጀና ክትኣቱ ኢኻ። በል ሓቂ ገይሩልካ ኣሎ ረቢ፣ ግቡእኩም እዩ ኢሉ፣ ነዚኣቶም ኣየእትዎምን እየ ኣብ ሓዊ ጀሃነም ኢሉ። ሙዓዝ እብኒ ጀበል ተሓጒሱ፣ ኢስተብሸረ ቢሃዘል ሓዲስ ኢልዎም፣ ያ ረሱሉላህ፣ ያ ረሱለላህ፣ በል ኣፈላ ኡበሽሩ ናስ፣ ክበሽር እባ ንሰባት ክኸይድ ምስ በሎም፣ ላ ቱበሽርሁም ፈየተኪሉ ኢሎሞ፣ ደሓን ኣይትንገሮም ኢኻ፣ ናብኣ ጥራሕ ከይጽግዑ ድማ፣ ኸሽያ ኢዛ ሰሚዐሁ ናስ ፈኢነሁም የተኪሉ ዓላ ጃኒብ ረጃ፣ እንቋዕ ደኣ ተውሒድ ሓዝና እምበር ኢሎም፣ ናብኣ ጥራሕ ድማ ተስፋ ከይገብሩስ ደሓን ኣይትንገሮም ኢኻ ኢሎሞ። እዚ እንታይ እዩ ዘረድኣና? ዑለማ ይብሉ፣ ገለ ገለ ዕልሚ ኣሎ፣ ኻስ ዝኾነ እቲ ሰብ ብኻሊእ ገይሩ ከይርድኦ እንተ ደኣ ፈሪሕካ ከተጽንሖ ከም ትኽእል ማለት እዩ። ወሊዛሊክ ሙዓዝ ብኒ ጀበል ረዲየላሁ ዓንሁ ወኣርዳ እዛ ሓዲስ እዚኣ ሰሚዕዋ፣ ኣብቲ ኣኽር ናይ ሞቱ ክኸውን ከሎ፣ ካብ ረሱል ዝሰማዕክዎ ሓዲስ እሞ ከይተዛረብክዎ ክመውት ስለ ዘይብለይ፣ እሞ ድማ ሓደ ዕልሚ ፈሊጥካ፣ እቲ ዕልሚ ዝፈለጥካዮ እውን ናብ ሰባት ከይብጻሕካዮ ክትመውት እውን ሕሳብ ስለ ዘለዎ፣ ተኣሱመን ፈሪሑ ካብ ዘንቢ እዛ ሓዲስ እዚኣ ኣበሺሩና ማለት እዩ። ወሊዛሊክ እዚ እንታይ እዩ ዘረድኣና ማለት እዩ? ኩላ ግዜ እንተ ደኣ ሓደ ሰብ እዛ ተውሒድ እዚኣ እንተ ደኣ ሒዝዋ፣ ኣማን፣ ሰላም፣ ጠማእኒና ከም ዘለዎ ማለት እዩ። ኣብ ኣዱንያ ለሁሙል ኣምን ኢሉ ረቡና ዓዘ ወጀል፣ ወሁሙል ሙህተዱን ኢሉ፣ ኣለዚነ ኣመኑ ወለም የልቢሱ ኢማነሁም ቢዙልም ኡላኢከ ለሁሙል ኣምን ወሁም ሙህተዱን ኢሉ። ኣማን ትረክብ፣ ሰላም ትረክብ። ሊኣኑ ሙዋሒድ እንተ ደኣ ኮይኑ፣ ንረቢ ጥራሕ፣ ንሱ እዩ ዘሕዊ፣ ንሱ እዩ ዘምውት፣ ንሱ እዩ ርዝቂ ዝህብ። ማንም ሰብ ኣብዚ ዱንያ እዚ ዝውንን ነገር የለን፣ ወናኒ ናይ ኩሉ ረበል ዓለሚን ሓደ እዩ እንተ ደኣ ኢልካ፣ ጠማእኒና ኢኻ ትረክብ። ካብ ማንም ኣይትፈርሕን ኢኻ። ላ ብርዝቅኻ ኣይትፈርሕ፣ ወላ ብሕማም ኣይትፈርሕ፣ ገለ ክጎድኣኒ እውን ኣይትብልን ኢኻ ማለት እዩ። ምኽንያቱ ኣናፍዕ ወዳር ሁወ ኣላህ ስብሓነሁ ወተዓላ ስለ ትብል ማለት እዩ። እሞ ድማ ነዚ ኣሚንካ ድማ ንዕኡ ጥራሕ ስለ ትግዛእ፣ ዒባዳ ድማ ንረቢ ጥራሕ ኢኻ ትገብር ማለት እዩ። እዚ እንታይ ኣለካ? ኣልኣምን ኣለካ። ኣማን ኣብ ኣዱንያ ከለኻ ስኒ ጠማእኒና ረኺብካ ማለት እዩ። እቶም ሙዋሒዲን ዘለዎ ላኢላሃ ኢለላህ ሙሓመድ ረሱሉላህ ብሓቂ ዝበለ ሰብ፣ እገለ ሼኽ ወይ እገለ ወሊ ወይ እገለ ከምዚ ክጠቕመኒ እዩ ወይ ንሱ እዩ ከምዚ ዝገብር ኢልካ ፍርሒ ዘይብሉ ሰብ፣ ብጀካ ረበል ዓለሚን ኻሊቅ ኣሰማዋት ወልኣርድ ካሊእ ዝጎድእ ዝጠቅም የለን ኢሉ ዝጓዓዝ ሰብ እንተ ደኣ ኮይኑ ጠማእኒና ኣለዎ ማለት እዩ። ወሊዛሊክ እቶም ሓታ እቶም ዓበይቲ ዘርከብናሎም ኣቦታትና ኣቦሓጎታትና ማሻኣላህ ኣብ ኢማን ቀጥ ዝበሉ ሰባት ከመይ ነይሮም ጠማእኒና ናቶም? ያዕኒ ኩላ ግዜ ራሓ ዝረክብ፣ ጠማእኒና ዝረክብ፣ ኣይትሻቐል ኣይትሸገር ዝብለካ መን እዩ እንተ ደኣ ተባሂሉ፣ ህዋ ሙዋሒድ እንተ ደኣ ኮይኑ። ኣማ ተውሒድ ዘይብሉ እንተኾይኑ፣ ይሂ ረቡዕ ተወጻኻ ከምዚ ኣሎ፣ ይሂ ከምዚ ኣሎ ናይ ሓሙስ፣ ይሂ እባ ከምዚ ኣሎ ናይ ሸኽ ፍላን እንዳበለ ኩላ ግዜ እንታይ እዩ ዝነብር ማለት እዩ? ቐለቕ እዩ ዝነብር። ጠማእኒና የብሉን ማለት እዩ። ኣማ ኣህል ኢማን እንተኾይኑ፣ ኣህል ላኢላሃ ኢለላህ ሙሓመድ ረሱሉላህ እንተኾይኑ ግን ኩላ ግዜ ጠማእኒና እዩ ዘለዎ። ሊኣኑ ረቡና ዓዘ ወጀል ኣለዚነ ኣመኑ ወለም የልቢሱ ኢማነሁም ቢዙልም ኡላኢከ ለሁሙል ኣምን ኢሉና። ሓታ ዑለማ እንታይ ኢሎም? ኣልኣማኑ ፊ ዱንያ ወልኣማኑ ፊል ኣኺራ ኢሎም። ኣብ ኣዱንያ ኣማን ኣለዎም፣ ኣብ ኣኺራ ድማ የውመል ፈዛዒል ኣክበር ሰብ ክሽገር ክፈርሕ እንከሎ ድማ እዞም ሰባት እዚኣቶም ፍርሒ ዝበሃል ሻቕላ ዝበሃል የብሎምን። ኡላኢከ ለሁሙል ኣምን ወሁም ሙህተዱን። ኣብ ሂዳያ እዮም ዘለዉ ድማ። ሂዳያ ፊ ዱንያ ወሂዳያ ፊል ኣኺራ። ኣብ ኣዱንያ ኣብ ቅኑዕ እዮም ዝጓዓዙ ማለት እዮም። ኩሉ ሸይ ዋድሕ እዩ፣ ብሩህ እዩ ንዕኦም ማለት እዩ። ኣብ ኣኼራ ድማ ሂዳያ ኢለል ጀና ያህተዱን። ሰብ ዓነው፣ ያዕኒ የማን ጸጋም ክብል ከሎ፣ ፍርሒ ክሐድር እንከሎ፣ መንገዲ ጀና ትኽ ኢሎም ድማ ይኣትዎ ማለት እዮም። ኢዘን እዚ ሓዲስ ሙዓዝ ብን ጀበል ረዲየላሁ ዓንሁ ዓብዪ ትምህርቲ ንወስደሉ ማለት እዩ። ኢዘን ካብዚ ዝሓለፈ ኣርእስታት ንወስዶ በያን ተፍሲር ተውሒድ፣ እታ ተውሒድ፣ እታ ላኢላሃ ኢለላህ ሙሓመድ ረሱሉላህ ክንብል ከለና ላ ማዕቡዳ ፊል ውጁድ ቢሓቂን ኢለላህ ምዃኑ፣ ብጀካ ሓደ ረቢ ካሊእ ዒባዳ ዝግብኦ የለን። ወኣነሁ ዒባደቱ ሊላሂ ዋሕደሁ ላ ሸሪከ ላህ፣ ዒባዳ ኩሉ ሊላሂ ዓዘ ወጀል ጥራሕ እዩ ዝኸውን። ሃዛ ሁወ ተውሒድ። ዒባዳ እንተ ደኣ ንኻሊእ ተላግሶ እንተ ደኣ ኮይንካ፣ ክትልምን ከለኻ ክንዲ ተወጁህካ ናብ ረቢ ዝኸውን፣ እሂ ብእገለ እየ ክሽፋዕ፣ እሂ ብእገለ ገይረ እየ ዝበጽሕ እንተ ደኣ ትብል ኮይንካ፣ ሃዛ ኸጠር፣ እዚ ሓደገኛ እዩ ማለት እዩ። ላኪን ዒባደቱላሂ ዋሕደሁ ላ ሸሪከ ላህ፣ ንረቢ ጥራሕ እንተ ደኣ ያዕኒ ትውጃህ እንተ ደኣ ኮይንካ፣ ንረቢ ስብሓነሁ ወተዓላ ጥራሕ ዒባዳኻ እንተ ደኣ ትገብር እንተ ደኣ ኮይንካ፣ ንሳ እታ ዕላማ ዝተኸለቕካላ፣ ወማ ኸለቅቱል ጅነ ወልኢንሳ ኢላ ሊያዕቡዱን ትብል ማለት እዩ። ከምኡ እውን ካብቲ ፈዋኢድ ዝወሰድናዮ፣ ረቡና ዓዘ ወጀል ወለቀድ በዓስና ፊ ኩሊ ኡመትን ረሱላ ኣን ዕቡዱላህ ወጅተኒቡ ጣዖት ዝበሎ ድማ እተን ኣያት ዝረኣናየን፣ ኣላሁ ዓዘ ወጀል ንኹሉ ህዝቢ፣ ንኹሉ ኡማ ልኡኻት ልኢኹሎም እዩ። ልኡኽ ዘይሓለፎ፣ መልእኽቲ ናይ ረቢ ዘይበጽሖ ሰብ የለን ማለት እዩ። እዚኣቶም ድማ እቶም ልኡኻት ሒዞሞ ዝመጹ መልእኽቲ ድማ ኣን ዕቡዱላህ ወጅተኒቡ ጣዖት እዮም ዝብሉ ነይሮም። ንረቢ ተገዝኡ፣ ካብ ጣዖት ድማ ርሓቑ። ጣዖት ዝበሃል ድማ ጥራሕ ብምስሊ ብሰነም ኣይኮነን፣ ኩሉ ዓይነት ማለት እዩ። ወላ ቀብሪ እንተኾነ፣ ወላ እውን ዝኾነ ነገር፣ ሸጀር ወላ ትኹን፣ ወላ ገረብ ትኹን፣ ኣየን ካን ሚን ዱኒላህ፣ ንረቢ ገዲፍካ ጠዋቒት እዩ ዝበሃል ማለት እዩ። ንረቢ ገዲፍካ ዒባዳ ዝግበሮ እንተ ደኣ ኮይኑ ጣዖት ይበሃል። ዒባዳ ኩላ ንረቢ እያ ትግባእ ማለት እዩ። ከምኡ እውን ረቡና ዓዘ ወጀል ዋዕቡዱላህ ወላ ቱሽሪኩ ብሂ ሸይኣ ኢሉ፣ እዛ ኣያ እዚኣ እውን ኣብ ዝሓለፈ ርኢናያ። ከምኡ እውን ኣነ ሩሱል ቡዒሱ ቢዳዕወቲ ኢላ ተውሒድ ልዕባዳ፣ ኣንብያ ልኡኻት ናይ ረቢ ድማ ዝተላእኽዎ ዕላማ ንተውሒድ እዩ ነይሩ። ላ ቢዳዕወቲ ኢላ ተውሒድ ሩቡብያ ፈቀጥ፣ ጥራሕ ኻልቕ ኣሎ እመኑ ብኡ ጥራሕ ደይኮነ፣ ላ ኻልቕ ኣሎ፣ ነቲ ኻልቕ ኣላህ ድማ ንዕኡ ተገዝእዎ ትብል እያ እታ ቀንዲ ዕላማ ነይራ ማለት እዩ። እምበር ምፍላጥ ጥራሕ ኣይኮነን። ረቢ የለን ዝብል ውሑድ እዩ። ወይ ብጌጋ ድዩ፣ ብዘይ ቅኑዕ ድዩ፣ ፈጣሪ ኣሎ ኢሉ ዝበዝሕ ሰብ ይኣምን እዩ። ላኪን እታ ዒባዳ ክገብር ከሎ ንመን የውዕላ እዩ ዘሎ? ክልምን ድዩ? ክማጻባዕ ከሎ ድዩ? ተስፋ ዝገብረሉ ድዩ? ዝውከሎ ድዩ? ንኹሉ ነገራት ንመን እዩ ዝብል ዘሎ? እንድሕር ደኣ ሊላህ እንተ ደኣ ኮይኑ፣ ናብ ረቢ እንተ ደኣ ኮይኑ፣ ሃዛ ወል ሙዋሒድ። ከምኡ ድማ ብመንገዲ ናይ ረሱል እንተ ደኣ ዝኸይድ ኮይኑ። ኢዘን እቶም ኣንብያ ኩላቶም እንታይ ሒዞም መጺኦም? ተውሒድ ሒዞም መጺኦም። ማዕሪፈትላህ ጥራሕ ዘይኮነ፣ ዒባደቱላህ ድማ ንረቢ ክትፈልጥ፣ ኣን ተዕሪፈሁ ሱማ ተዕቡደሁ፣ ብድሕሪኡ ድማ ንክትግዝኦ። እዚ እቲ ሒዞሞ ዝመጹ ኣንብያ። ሳልሳይ ድማኒ እታ ኣያ ኣብ ሱረት ዛርያት ደላ፣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ትብል ድማ ሕክማ፣ ረበል ዓለሚን ንምንታይ ኸሊቁና ንዝብል ድማኒ ረበል ዓለሚን ዝኸለቀና ንተውሒድ ንዒባዳ ምዃኑ፣ ንዕኡ ጥራሕ ክንግዛእ፣ ነዚኣ ከም ዝኸለቀና ድማኒ እቲ ሕክመት ኸልቅ ልጅን ወልኢንስ ድማ ፈሊጥና ማለት እዩ። ፊሃ ኣነ ሩሱል ኩልሁም ምን ኣወሊህም ኢላ ኣኺርህም ጃኡ ቢልኣምሪ ብዒባደቲላህ። ከምኡ ድማኒ ካብ መጀመሪኦም ካብ ሰይድና ኑሕ ጀሚርካ ሽርክ ዝተጀመረ ኣብ ዘበን ሰይድና ኑሕ እዩ እምበር፣ ሰይድና ኣደም ናብ ኣዱንያ ምስ ወረዱ ካብ ጀና ንነዊሕ ዓመታት ብጀካ ንረቢ ንኻሊእ ዒባዳ ዝገብር ኣይነበረን። ሳሊሒን ነይሮም፣ መንገዲ ረቢ ዝሓዙ ቀጢሎም ዝኸዱ ነይሮም። እቶም መንገዲ ረቢ ዝሓዙ ቀጢሎም ዝኸዱ ዝነበሩ ንሳቶም ምስ ሞቱ ብድሕሪኡ እዮም እቶም ሸያጢን መፂኦም ነዚኦም እባ ኣምልኽዎም ነዚኦም እባ ተገዝእዎም ምስ በልዎም ናብ ካሊእ ዒባዳ ከይዶም ደቂ ሰባት። ብድሕሪኡ ሰይድና ኑሕ እቲ ማለት ምስ ህዝቦም ምቅላስ ጀሚሮም ማለት እዮም። ኢዘን ሚን ኣወሊህም ኢላ ኣኺርህም ካብ መጀመርያ ጀሚርካ ክሳብ መጨረሽኦም ዘሎ ኩላቶም ዝተለኣኽዋ ናብዛ ተውሒድ እዚኣ ምዃኑ ማለት እዩ። ከምኡ እውን ራብዓይ ደረጃ ካብቲ ፋኢዳ ዝወሰድናዮ ኣነ ልዒባዳ ላ ተንፈዑ መዓ ሽርክ፣ ዒባዳ ምስ ሽርኪ ዋጋ የብሉን ማለት እዩ። ሓደ ሰብ ሙምኪን ይፀውም፣ ይሰግድ፣ ይሕጅጅ ይኸውን፣ ላኪን ሽርኪ እንተ ደኣ ድሕውሰሉ እንተ ደኣ ኮይኑ ግን ዋጋ የብሉን። ምስ ዒባዳ ላ ተንፈዑ መዓሁ ሽርክ። እዚኣ እታ ቀንዲ ክትፍለጥ ዘለዋ ማለት እዩ። ፈመን ኣሽረከ ቢላሂ ሸይአን ፈኢነሁ ለም ዩኣዲ ሓቀ ላሂ ስብሓነሁ ወተዓላ። ምስ ረቢ ሽርኪ ዝሓወሰ ሰብ እቲ ሓቂ ናይ ረቢ ኣይፈጸመን ኣሎ ማለት እዩ። ፈለዚ ላ ያዕቡዱ ላሃ ሙጥለቀን ከልመላሒዳ ወከዛሊከ ለዚ ያዕቡዱ ኣላሃ መዓ ሽርክ ኩልሁም ሰዋእ። ሓደ ሰብ ከሓዲ እንተ ደኣ ኮይኑ ኣነ ፈጣሪ ዝበሃል የለን ኢሉ እንተ ደኣ ክሒዱን ሓደ ድማ ኣሎ ኢሉ ኣሚኑን እሞ ድማኒ ሽርክ እንተ ደኣ ዝገብር ኮይኑ ክልቲኦም ምስቲ የለን ዝበለ ሓደ ዓይነት እዮም ማለት እዮም። ክልቲኦም መኣል ናቶም መርጅዕ ናቶም ጽባሕ ንግሆ ኣበይ ቦታኦም እንተ ደኣ ኢልካ ከምኡ እንዳበሉ ቶባ ከይበሉ እንተ ደኣ ሞይቶም ፊ ናሪ ጀሃነም፣ ነስኣሉላህ ሰላመተ ወልዓፍያ። ረቢ የለን ድብልን ሽርክ ዝገብርን ሓደ እዮም። ምፍላጥ ንረቢ ጥራሕ ዘይኮነ ዒባዳ ብምሉኡ ንረቢ እንተ ደኣ ዘይገይርዎ፣ ንሓደ ኣላህ እንተ ደኣ ዘይገይርዎ ጸገም እዩ ዘሎ ማለት እዩ። ኢዘን እቲ ረቢ የለን ዝብልን ሽርክ ዝገብርን ሓደ ምዃኑ። ኢነመ ለዚ ያዕቡዱ ላሃ ሓቃ ሁወ ለዚ ያዕቡድሁ ወላ ዩሽሪኩ ብሂ ሸይኣ። እቲ ንኣላህ ስብሓን ወተዓላ ንበይኑ ንብሕቱ ገይሩ ድግዛእ ንሱ እዩ እቲ ናይ ብሓቂ ዒባዳ ኢልና ዒባዳ ይገብር ኣሎ ኢልና ንሰምዮ ማለት እዩ። ሃዛ ሁወ ለዚ ያዕቡዱ ላሃ ሓቀ ዒባደቲሂ ወሁወ ለዚ ተንፈዕሁ ዒባደትሁ። ዒባዳ ገይሩስ ስያም ገይሩ ጾም ገይሩ ሓጅ ሓጂጁ ዝጠቕሞ መን እዩ እንተ ደኣ ተባሂሉ መዋሒድ ተኾይኑ፣ ላኢላሃ ኢለላህ ምስ በለ ብኣ ቀጥ ኢሉ ዝኸይድ ተኾይኑ፣ ንኻሊእ ዒባዳ ዘየማዕዱ፣ ንኻሊእ ዘይዕድል፣ ንኻሊእ ክትህብ የብልካን ዒባዳ። ርኩዕ ድዩ፣ ስጁድ ድዩ፣ ዱዓ ድዩ፣ ተወኩል ድዩ፣ ኩሉ ካብ ረቢ ኢኻ ትደሊ። ደቂ ሰባት ይኹኑ ድበለጹ ወላ ክንዲ ደረጃ ናይ ረሱል ወላ ዝበጽሐ እንተኾይኑ፣ ላ ነቢዩን ሙርሰል ወላ መለኩን ሚን ኣልመላኢካ ወላ ዝዓበየ መላኢካ እውን ይኹን ቅንጣብ ተኣክል ኣብ ዒባዳ ክትተሻርኾ የብልካን ማለት እዩ። መን እዩ ደረጃ ናይ ረቢ ተብጽሖ ዘለኻ? ማህማ ይኩን ላ ሰላሕ ይኹን ወላ እውን ያኒ እንዳተንሳፈፈ ወይ ድማ ድላዩ ድነፍር ወላ እንተዝኸውን ከማን እዚ ኣብ ዒባደቱላሂ ዓዘ ወጀል ከተእትዎ የብልካ። እንተ ደኣ ኣብ ዒባዳ ናይ ረቢ ካሊእ እንተ ደኣ ሓዊስካ ላ መለክ ሙቀረብ ወላ ነቢዩን ሙርሰል፣ እዚ እቲ ስራሕካ እቲ ዒባዳ ዝገበርካዮ ኩሉ ይባላሸዋሉ ማለት እዩ። ወሊዛሊክ እታ ኣብ ሱረት ኣልኣንዓም ዘላ ዝረኣናያ ዓባይ መጠንቀቕታ እያ። ወለቀድ ኡሕየ ኢለይከ ወኢለ ለዚነ ሚን ቀብሊክ ለኢን ኣሽረክተ ለየሕበጠነ ዓመሉከ ወለተኩነነ ሚነል ኻሲሪን ኢሉ ረቡና ዓዘ ወጀል። ያዕኒ ያ ሙሓመድ ዓለይሂ ሰላቱ ወሰላም፣ ወለቀድ ኡሕየ ኢለይከ፣ ዋሕይ ዝወረደካ ናባኻ፣ ወኢለ ለዚነ ሚን ቀብሊክ፣ ወላ ነቶም ቅድሜኻ ዝነበሩ እውን ደጠንቀቕናዮም እንታይ እዩ? ለኢን ኣሽረክታ ለየሕበጠና ዓመሉካ፣ ሽርክ እንተ ደኣ ጌርካ ስራሕካ ክባላሸው እዩ ዝበሎ፣ እዚ ዓቢ መጠንቀቕታ እዩ ማለት እዩ። ኢዘን እንሻኣላህ ብኻሊእ ኣርእስቲ ብዛዕባ ብልጫ ናይ ተውሒድ ክሳብ ንራኸብ ነስተውዲዕኩሙላህ ወሰለላሁ ወሰለማ ዓላ ነቢይና ሙሓመድ።